ሕራይ ዶክተር፣ ገለ ገለ ሰባት መበገሲ ናይዚ ሕማም ካብ ኣመጋግባ ናይ ቻይናውያን እዩ ኢሎም ይሓስቡ እሞ፣ እዚ ድማ ኣትማን ወይ ድማ መንካዕ ስለ ዝበልዑ እዮም። እዚ ብዓይኒ ሕክምና ከመይ ይረአ? ኦኬ፣ ከምኡ ኢልካ እቲ ድምድም ትኽእለሉ ነገር የለን። ንምንታይ እዚ ሕማም ሓድሽ እዩ፣ ኩሉ ግዜ ሓድሽ ኮይኑ እዩ ዝመጽእ። ካበይ መጺኡ ኣይትፈልጦን ኢኻ። እዚ ተመን ገለ ዝበሃል እሶም ናቶም ካብ ቀደም ክምገብዎ ዝነበሩ ናቶም ባህላዊ መግቦም ክኸውን ይኽእል እዩ። ስለዚ እዚ ኩሉ ዓመታት ዘይነበረ ሕጂ ክብል ኣይክእልን እዩ። ግን መበገሲ ናይዚ ሕማም እቲ ቫይረስ ካብቲ እንስሳታት ምህላዉ ዝተረጋገጸ እዩ። ካብ እንስሳታት ምዃኑ ዝተረጋገጸ እዩ። ግን ስለ ዝበልዕዎ ዘይኮነስ ምስኡ ብሓንሳብ እንድሕር እቲ ዕዳጋኦም ዝተሓዋወስ ተኾይኑ፣ ምስቲ ብጥሪኡ ዝብላዕ ነገራት ዝተሓዋወስ ተኾይኑ ምናልባት ከብል ይኽእል እዩ እምበር፣ እዚ ቫይረስ እንድሕር ብግቡእ ኣብሲልካ ዝኾነ ዓይነት እንስሳ ይኹን ብግቡእ ኣብሲልካ እንድሕር ተመጊብካ፣ እዚ ቫይረስ ክመውት ይኽእል እዩ። እንድሕር በሲሉ ኣብ ሙቐት እንድሕር ተቢሉ ሲ ክመውት ይኽእል እዩ። ስለዚ እዚ ግጉይ ኣበሃህላ እዩ። ግን ብሕጂ ይጽናዕ ኣሎ፣ ኣብ ምንታይ ክህሉ ይኽእል፣ ካበይ ተበጊሱ እምበር፣ ቻይና ከምኡ ስለ ዝበልዑ ኢልካ ክትድምድም ኣይትኽእልን ኢኻ። ሕራይ ዶክተር፣ ንሰባት ሰላም ዘይንብሎም ብዘይምርዳእ፣ እዚ ሰብ ሰላም ክብለኒ ይደለየን ወይ ድማ ጸሊእኒ ኣሎ ኢሎም ይሓስቡ እሞ ንቀያየም። ስለዚ ንስኻ ኸኣ ብሰላምታ ይመሓላለፍ፣ ኮሮና ቫይረስ ብሰላምታ ይመሓላለፍ ከም ምዃኑ ነጊርካና። ሕጂስ ተሰኪፍና ኢና ሰላም ክንብሎም ዘለና ወላስ እንታይ? ብዛዕባኡስ ተረድኣና። እወ፣ እዚኣ እቲ ኣሸጋሪት ነገር እና ሰባት ኩሉ ሻዕ ነናቶም ባህልን ልምድን ኣለዎም እንዲ። ሕጂ ዝኾነ ሰብ ሰላም ክትብሎ ከለኻ ይሕጎስ፣ የቐንየለይ ክትብሎ ከለኻ ይሕጎስ። ሕጂ እዚ ናትና ጽቡቕ ባህሊ እዩ ማለት እዩ። ሕጂ ግን እዛ ሕማም እዚኣ ኣብ ነፍሲ ወከፍ ገዛ እያ ኣትያ ክትኣቱ ትኽእል ማለት እዩ፣ ኣብ ሙሉእ ዓለም ስለ ተዘርጊሑ ስለ ዘሎ። ስለዚ ሰላም ኣይብለካን እየ ዘይኮነ ክንብሎ ዘለና፣ ኣገባብ ሰላምታ ክንምሕሮ ኣለና። ንምንታይ ብኢድ ሰላም ምባል እታ ቀንዲ መተሓላለፍቲ መንገዲ ኢና ንብላ ዘለና። ስለዚ ኣብ ክንዲ ሰላም ትብሎ ሃይ፣ ከመይ፣ ደሓን ዶ ትብሎ፣ እታ ቀይርና ኣለና እታ ሰላምታ ንግዜኡ፣ እዚ ሕማም እስካብ ዘብለልና ኢልና፣ ካልእ ዓይነት ምልክታት ናይ ሰላምታ ወይ ከምዚ ሃይ ዲና ክንብል ወይ ከምዚ ዲና ክንብል ከከምቲ ናትና ድሌት ነቲ ሰብ ንሕብሮ። እታ ዝለመድናያ ፍሕሹው ገጽን ብሩህ ገጽን ጌርና ሃይ፣ ደሓን ዶ፣ ከመይ ኢልና ሰላም ንብሎ ማለት እዩ። እታ ምኽንያት ድማ ነብርሃሉ ማለት እዩ። ሕራይ እምበኣር ዶክተር፣ ሕጂ ኸኣ ብዛዕባ ማስክ ክሓተካ ደልየ። ሕጂ ገለ ገለ ሰባት ኣብ መንገዲ ማስክ ገለ ገይሮም ክኸዱስ ንርኢ ኣለና። እዚ ሕጂ ማስክ ነዚ ሕማም ይከላኸለልና ዶ? ካልእ ከኣ ከመይ ከመይ ዝበሉ ሰባት እዮም ነዚ ማስክ ዝጥቀሙሉ? ሕራይ፣ ጽቡቕ ሕቶ እዩ። ሕጂ ማስክ መብዛሕትኡ ግዜ ንሕና ንጥቀመሉ ኣብ ሕክምና ንዶክተራትን ነርሳትን ወይ ድማ ኣለይቲ ሕሙማትን ወይ እቲ ሕሙም ባዕሉ ኢና ንጥቀመሉ። እዚ ድማ ንምንታይ እዩ? እሶም እቲ ግቡእ ኣገባብ ናይቲ ማስክ ከመይ ጌርካ ይግበር፣ ኣበይ ትጉሕፎ፣ ንኽንደይ ሓንቲ ማስክ ንኽንደይ ትጥቀመላ፣ ኩሉ እቲ ክስታይ ይፈልጥዎ እዮም። ሓደ። ካልኣይ፣ ሕጽረት ናይ ማስክ እውን ስለ ዘሎ፣ እቲ ዝሓሸ ነቶም ብቐረባ ምስቲ ሕሙም ዝራኸቡ ሰባት እንድሕር ማስክ ክጥቀሙ ጌርካዮም፣ እቲ ዋሕዲ ይቃለል ማለት እዩ። ሳልሳይ፣ እቲ የመሓላልፍ ድዩ ኣየመሓላልፍን እዩ፣ ማስክ ጌርካሲ ይከላኸለልካ ድዩ ኣይከላኸለልካን እዩ ትብል ሕቶ ግን ኣይከላኸለልካን እዩ። ንምንታይ? ኣብ ኢድካ እንድሕር ጸኒሑ፣ እታ ማስክ ምስ ኣውጻእካያ፣ እንድሕር ኣፍካ ኣፍንጫኻ ሂዝካ፣ ዓይንኻ ሂዝካ፣ ክመሓላለፍ ይኽእል እዩ። ስለዚ እታ ማስክ ኣፍካን ኣፍንጫኻን ጥራሕ እያ ትሽፍነልካ፣ ዓይንኻ ግን ዝሸፈኖ ነገር የለን። ስለዚ ተሸፊነ ኢልካ ከማን ካብ ምጥንቃቕ ክትቧኸር ስለ ትኽእል፣ ዘይምሽፋንን እታ ግቡእ ዓለማዊ ውድብ ጥዕና ይኹን ሚኒስትሪ ጥዕና ብተደጋጋሚ ዝዛረቡ ዘሎ መጠንቀቕ መከላኸሊ መንገድታት ክንጥቀም እዩ ዝሓሸ። ሕራይ ዶክተር ሃብቶም፣ ብዛዕባ ኮሮና ቫይረስ ክንገብሮም ዝግብኣና ጥንቃቐታት፣ ምልክታት ኩሉ ኣስፊሕካ ገሊጽካልና ኢኻ እሞ ኣብ መወዳእታ ክትብሎ ትደሊ ነገር ተሎ ዕድል ክበካ። እወ፣ ጽቡቕ። ሕጂ ንሕና ኩሉ ግዜ እቲ ናትና ምንጪ ሓበሬታ ካብ ውሑስ ዝኾነ፣ ካብ ኤሪ ቲቪ ክኸውን ይኽእል፣ ካብ ሬድዮ ክኸውን ይኽእል፣ ወይ ድማ ዓለማዊ ውድብ ጥዕና ካብ ዘውፅኦ ሓበሬታታት ክኸውን ኣለዎ። ስለምንታይ? ብዙሕ ሰባት ዝተፈላለዩ ዓይነት ነገራት ክነግሩ ስለ ዝኽእሉ፣ ንሱ ድማ ናብ ራዕዲ ከእትወና፣ ናብ ዘይኮነ ባህላውን ልምዳውን ሕክምና ክወስደና ስለ ዝኽእል፣ እታ ትግበር ነገራት ምስ ሰብ ሙያ ጥዕና እንዳተማኸርካ፣ በቲ ዝወሃብ ሓበሬታት ተቐይድካ ብምኻድ ክንከላኸሎ ንኽእል። ካልእ እንታይ ዝበሃል ኣሎ? ንህፃናት ኣየጥቅዕን እዩ ገለ ይበሃል። ከምኡ ግን፣ ስለዚ ንሕና ከም ድላይና ክንፃወት ገለ መለ ኢሎም ዝሓስቡ ቆልዑት ኣሎ። ሕጂ ከምኡ ኣይኮነን። እዚ ሕማም ንእሽተይ ኣይብል፣ ዓብዪ ኣይብል፣ ጸሊም ኣይብል፣ ቀይሕ ኣይብል፣ ኣረጊት ኣይብል፣ ሕማም ዘለዎ ኣይብል፣ ሕማም ዘለዎ ኣይብል፣ ኩሉ ሰብ ሃይማኖትን ኣውራጃን ከይፈለየ ንኩሉ ሰብ ከጥቅዕ ይኽእል እዩ። ስለዚ ህፃናት ድማ እዚ ፈሊጦም ክጥንቀቑ ጥራሕ፣ ክፈርሑ ዘይኮኑስ ክጥንቀቑ፣ እተን ዝበልናየን ሓሙሽተ ኣገባባት ገይሮም ነብሶም ክሕልዉን ንካልኦት ሰባትን ክሕልዉን ይግባእ ይብል ማለት እዩ። ሕራይ እምበኣር ክቡር ዶክተር ሃብቶም፣ ግዜኻ ሰዊእካ ንዓና ንተምሃሮ ብመንገዲ ፊዮሪና ብዛዕባ እዚ ኣዛራቢ ሕማም ኮይኑ ዘሎ ሕማም ኮሮና ቫይረስ ሰፊሕ መግለጺ ክትህበና ፍቓደኛ ብምዃንካ ኣዚና ነመስግነካ። ጽቡቕ፣ ኣነ እውን ተገዲስኩም መጺኹም ሕቶታት ስለ ዘቕረብኩምለይ ብጣዕሚ የመስግን። የቐንየለይ። ዝሰማዕኩሞ ኣብ ልብኹም ይሕድረልኩም።